ደሴታት ዳህላክ ኤርትራ ካፕተን ኣብ አፍሪካ ዝርከባ ጥንታዊ ዝኾነ ክርስቲያናውን እስላማውን ስልጣኔታት ዝርከባ ሃገር ኮይና ኣሰራት ናይ ስልጣኔ ድማ ኣብ ከበሳታት ገማግም ባሕርን ደሴታትን ተዓቂቡ ይርከብ። ድሕሪ ምዝሕታል ወደብ ኣዶሊስ ኣብ ሻምናይ ክፍለ ዘመን ድሕሪ ልደተ ክርስቶስ ዳህላክ ከም ቀንዲ ኣማራጺ ተወሲዳ ኣብ ናይ ንግዲ ርክብ ከም ተጸንበረት ይግለጽ። ንኣብነት ንምጥቃስ ካብዚ ዞባ ኣፍሪቃ ዝተፈላለዩ ነገራት ከም ሕቆ ጎብዬ፣ ስነ ሓርማዝ፣ ጊላታት ካልኦት ነገራትን ናብ ምድሪ ዓረብ ቻይናን ህንድን ይለኣኽ ከም ዝነበረ ይፍለጥ። ብዘይካዚ ዳህላክ ከም ሕመረት ምዕባለን ምስሕፋ ሃይማኖት ምስልምና ኣብዚ ዞባ ተባሂላ ትጥቀስ እያ። ነዝን ካልእን ባህርያዊ ኣገዳስነት መርትዖ ክኾኑ ዝኽእሉ ዝተፈላለዩ ቅርስታት ሒዛ ትርከብ። ከምኡውን ኣብ ዳህላክ ከቢር ዓደልን ድሕልን ጥንታዊ መቓብራት ንማይ መዋህለሊ ዘገልግሉ ዝነበሩ ጎዳጉድን ኣባይትን ይርከቡ። ንኣብነት ካብ ሻምናይ ክሳብ 12 ክፍለ ዘመን ድሕሪ ልደተ ክርስቶስ ዝነበሩ ኣብ ኣእማን ተወቂሮም ዝተጻሕፉ ጽሑፋት ኩፌኽ ዓረብ ኣብ መቓብራት ተተኺሎም ብብዝሕን ረኽቦም። እቲ ከባቢ ኣጻምእ ብምዃኑ ሕጽረት ስተማይ ካብ ቀደም ዝነበረ ሽግር ኮይኑ ኣብቲ እዋን ብልምዳዊ ኣገባብ ዝተኳዕታ ማይ ዝናብ ዘዕቁራ ኣስታት 365 ዒላታት ይርከባ። እዚ ልምዳዊ ምሕደራ ማይ ኣብቲ እዋን እቲ ንኸተማ ምጽዋዕ ከይተረፈ ሽግር ስተማይ ይፈትሕ ከም ዝነበረ ታሪኻዊ ጽሑፋት ይገልጹ። ብጥንቲ ዘመን ኣብ ባሕርታት ዝዛወኑ ጨወይትን መረርትን ባሕረኛታት ሽፍታ ባሕሪ ኣብ ደሴታት ዳህላክ እናመጹ ዕዳጋ ገላው ማለት ዕዳጋ ባሮት ዘርጊሖም ብመልክዕ ሓራጅ ሰብ ይሸጡን ይልውጡን ከም ዝነበሩን ይዝንተዩ። ባህሪ ወገን ከዓ ኣብ ደሴታት ዳህላክ ተኣልዮም ብምዕራብ ዝተፈላለዩ ዓይነት ኣቑሑትን ባሮት ሸጡ ዝልውጡን ዝነበሩ ነጋዶ ኾነ ባሕረኛታት ሕጊ ቀረፅን ግብርን ብዝእዞም መሰረት ንሱልጣን እኩባት ደሴታት ዳህላክ ግቡእ ቀረፅ ይኸፍሉ ምንባሮም ይግለጽ። ኣብ መንጎ እዚ ብኽፈል ኣይከፍልን ተወናፊጦም እተኻሰሱ ሰባት እንታጋጠሙ ድማ ከሳስን ተኸሳስን ናብ ቅድሚ ዓራት መንበር ሱልጣን ሙባረኽ እተባሃሉ ኤርትራዊ ቀሪቦም ይፍረዱ ነበሩ። ሱልጣን ሙባረኽ ከዓ ከከም ክብደት በደሎም ብጥረ ወርቂ ወይ ከዓ ብማእሰርቲ ይቐጽዕዎም ነበሩ። ሱልጣን ሙባረኽ እቶም ንመጀመርታ ግዜ መንበረ ፍርዲ ሰሪዖም ብኣማኽርቶም ተማእኪሎም ንደቂ ኤርትራን ወጻእተኛታትን ክፈርዱ ከመሓድሩን ዝጀመሩ እዮም። ሱልጣን ሙባረክ ብ1013 ዓመተ ምህረት ካብዛ ዓለም ብሞት ምስ ሓለፉ ኣብ ዳህላክ ከቢር ከም ተቐብሩ እቲ ኣብ መቓብሮም ተቐሪኡ ዘሎ ጽሑፍ ይረጋግጽ። ብድሕሪኡ እውን ቀዳማዊ ኣቡ ሳዳት ኣልሙዋፈቕ ሸኽ ያሕያ ኣቡ ሳዳት ኣልሙዋፈቕ በብእዋኖም የመሓድሩን ፍትሒ ይህቡን ከም ዝነበሩ ይንገር።